እቶም ምሁራት ክፍተውኻ ክትዕረግ ኣብ ሩዝ ዘሎ ቪታሚና ቪታሚና ኣጋንን ነብሎ። እዋ፣ መኣዛታት ማለት እዩ። እዋ። ቪታሚና ከ እንታይ እዩ ክትብል ከለኻ ንክስታይ ተመሊሶም ብሮቲና። ብሮቲና ወ ብሮቲና ከዓ ንበይና ሃናፂ ማለት እዩ። ተመሊሶም ከታ ካልሽዩማ። ካልሽዩማ ኣላ። እዋ፣ ናይ ዓፅሚ እዩ እዚ። እወ። እዚታት ኩሉ ሕጂ ኣብቲ ቀሜማ ቀሜም ንበልዖ ነገራት ኣሎ ማለት እዩ። ሃገር መሻ ሓቅኻ፣ ሓቅኻ ጆርጆ። እንጣጢዕ ስራሕ ኣለዋ ሕጂ ኢሎም ኸ እንጣጢዕ ሓደ ብቐዳማይ ነገረኒ ዳሕራይ ሰብ ኣይፅላእኻ። እወ። ኩሉ ስሒዙ ይመፀካ። ደሓን ወይ ሻሂ የስትየካ ወይ ሓሳብ የስትየካ ወይ ምሂሩካ ኸይድ ወይ ናይ ሕቆ ጥዕና ነግረካ። ዋ ሓው ምጥራይ ወይ ሓው ኣበይ ይርከብ? ጣዕሚ ድሕሪ ሃሊካ ኩሉ ግዜ ሰብ ቅርበካ። ናይ ብሓቂ ሰብ እምነት ይፈትወካ። ኣነ እዚኣ ምፍላጠይ ብጣዕሚ ጠባይ ግድለኒ ኮይኑ ኩሉ ኣለካ፣ ንበሊ፣ ኣለካ ጀበና። ናይ እዝኒ ቪታሚና ወይላይ እዚ ኣባበ።